ኦሪት ዘፍጥረት ምዕራፍ 22 ድሕርዚ ነገርዚ ኸኣ ኮነ ኣምላኽ ንኣብርሃም መከሮ በሎውን ኣብርሃም ንሱ ኸኣ እኒኹ በለ እምበኣር ነቲ ትፈትዎ ሓደ ወድኻ ይስሐቅ ውሰድሞ ናብ ምድሪ ሞርያ ኺድ ኣብኣ ድማ ኣብ ሓደ ካብቲ ኣነ ዝነግረካ ኣኽራን ንዝሓርር መስዋእቲ ሰዋእዮ በለ ንጽብሒቱ ድማ ኣብርሃም አንጊሁ ተንስአ ኣድጉ ጽዒኑ ክልተ ግዙኣትን ወዱ ይስሐቅን ምስኡ ወሰደ ንዝሓርር መስዋእቲ ዝኸውን ዕጨይቱውን ፈለጸ ተንሲኡ ድማ ናብቲ ኣምላኽ ዝነገሮ ቦታ ኸደ ኣብርሃም ኣብ ሳልሰይቲ መዓልቲ ኣዒንቱ አንቃሪሩ ነታ ቦታ ብርሑቕ ረኣያ ኣብርሃም ድማ ንግዙኣቱ ምስ እዛ ኣድጊ ኣብዚ ጽንሑ ኣነ ንዝወድን ከኣ ናብቲ ኸድና ክንሰግድ ኢና ናባኻትኩም ድማ ንምለስ በሎ ኣብርሃም ድማ እቲ ንዝሓርር መስዋእቲ ዝኸውን ዕጨይቲ ወሲዱ ንወዱ ይስሐቅ ኣሰከሙ ሓውን ካራን ከኣ ብኢዱ ወሰደ ክልቲኦም ድማ ብሓደ ኸዱ ይስሐቅ ነብኡ ኣብርሃም ኣቦዬ ኢሉ ተዛረቦ ንሱ ከኣ እነኹ ወደይ በሎ ንሱ ድማ ሓውን ዕጨይትንሲ እንሆ እቲ ንዝሓርር መስዋእቲ ዝኸውን በጊዕ ደኣ ኣበይ ኣሎ በለ ኣብርሃም ከኣ ወደየ እቲ ንዝሓርር መስዋእቲ ዝኸውን በጊዕሲ ኣምላኽ ንርእሱ የሓልዮ እዩ በለ ክልቲኦም ድማ ብሓደ ኸዱ ናብታ ኣምላኽ ዝነገሮ ቦታ መፁ ኣብርሃም ድማ ኣብኣ መሰዊኢ ሰርሐ ዕጨይቲ ከኣ ጸፍጸፈሉ ንወዱ ይስሐቅ ኣሲሩ ድማ ኣብቲ መሰዊኢ ኣብ ልዕሊ እቲ ዕጨይቲ በጥ ኣበሎ ኣብርሃም ድማ ንወዱ ክሓርድ ኢሉ ዘርጊሑ ካራ ወሰደ መልአኽ እግዚአብሔር ከኣ ካብ ሰማይ ጸዊዑ ኣብርሃም ኣብርሃም በሎ ንሱውን እኔኹ በለ ንሱ ድማ ነዚ ሓደ ውሉድካ እኳ ካብ ዘይከልከልካንስ ንእግዚአብሔር ከም እትፈርሕ ሕጂ ፈሊጠ ኣለኹ እሞ ኢድካ ኣብ ዝወዲ ኣይትዘርግሕ ገለውን ኣይትግበሮ በለ ኣብርሃም ድማ ዓይኑ ቋሕ ኣበለ እንሆ ኸኣ ኣብ ድሕሪኡ ቀርኑ ብሓረግ እተታሕዘ ድዑል ረኣየ ኣብርሃም ድማ ከይዱ ነቲ ድዑል ወሲዱ ኣብ ክንዲ ወዱ ንዝሓርር መስዋእቲ ሰውኦ ኣብርሃም ከኣ ስምታ ቦታቲኣ እግዚአብሔር ይርኢ ኢሉ ኣውፅኣላ ንሱ እቲ ክሳዕ ሎሚ ኣብ ከረን እግዚአብሔር ይሕለ ዝበሃል ዘሎ እዩ መልአኽ እግዚአብሔር ድማ ካልኣይሳዕ ካብ ሰማይ ንኣብርሃም ጸውዖ ብርእሰይ መሓልኩ ይብል እግዚአብሔር እዚ ነገር እዚ ካብ እትገብር ነቲ ሓደ ውሉድካውን ካብ ዘይትኸልእ ስለዚ ኣዜ ክባርኸካይ ንዘርእኻ ድማ ከም ከዋኽብቲ ሰማይን ከምቲ ኣብ ገምገም ባሕሪ ዘሎ ሕፃን ኣዜ ከብዝሖ እየ ዘርእኻ ድማ ደጌታት ጸላእቱ ክወርስ እዩ ቃለይ ስለዚ ሰማዕካ ድማ ህዝብታት ኩላ ምድሪ ብዘርእኻ ክባረኹ እዮም በሎ ኣብርሃም ከኣ ናብ ግዙኣቱ ተመልሰ ተላዒሎም ከኣ ብሓንሳእ ናብ ብኤር ሸባዕ ከዱ ኣብርሃም ድማ ኣብ ብኤር ሸባዕ ተቐመጠ ኮነ ከኣ ድሕርዚ ነገር እዚ ንኣብርሃም እንሆ ሚልካ ድማ ንናሆር ሓውኻ ደቂ ወሊዳትሉ ኢሎም ነገርዎ ዑፅ እቲ ቦኽሪ ሓዉ ድማ ቡዝ ቀሙኤል ከኣ ኣቦ ኣራም ኬሴድን ሓዞን ጲልደሽን ይድላፍን ቤቱኤል ድማ ንርብቃ ወለደ እዚኣቶም ሾሞንቲኦም ሚልካ ንናሆር ሓዊ ኣብርሃም ወለደትሉ ሬኡማ ዝስማ ሰበይቱ ወሰኑ ንሳ ድማ ጤባሕን ጋሓሞን ተሓሽን መዓካን ወለደት